ሰዓት 9 ኣኺሉ ካብ ስቱድዮ ዜና ኤሪ ቲቪ ዜናዊ መሰናዶና ንፍልም ኣሎና። ከመይ ተምስዩ ዝኸበርኩም ተዓዘብትና? ንሎሚ ሓሙስ 23 ሰነ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ዜና ዘቕርብን ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ፕሬዚደንት ኢሳያስ ኣፈወርቂ ወረቐት ስራሕ 10 ኣምባሳደራት ተቐቢሉ። ኣብ ንኡስ ዞባ ዓዲ ቀይሕ ዕቃበ ኣግራብ ብዝለዓለ ክስርሓሉ መተሓሳሰቢ ቀሪቡ። ኣብ ብሪጣንያ፣ ፈረንሳን ቤልጁምን ዝነብሩ ዜጋታት ሰማእታቶም ብዓሚቕ ሓበን ዘኪሮም። ኣብ ዜናታት ወጻኢ፣ ሩስያ ነቲ ናብ ሃገራት ኤውሮጳ ክትልእኾ ዝጸንሐት ጸዓት ምሉእ ብምሉእ ክተቋርጾ ከም ትኽእል ሃገራዊ ወኪል ጸዓት ኣሚቱ። መንግስቲ ኤኳዶር ህዝባዊ ናዕቢ ንምግታእ ዝኣወጆ ህጹጽ ናይ እዋን ሓደጋ ድንጋገ ኣስፊሕዎ። ኣባል ሃገራት ብሪክስ ዓቃባውን ውልቃውነትን ዘቐድም ሃገራዊ ኣተሓሳስባ ንግዳን ክሰርሓ ተሰማሚዐን። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ሎሚ 23 ሰነ ኣብ ኣዳራሽ ደንደን ወረቐት ስራሕ 10 ኣምባሳደራት ተቐቢሉ። ነቲ ስነ ስርዓት ዝተኸታተለት ጋዜጠኛ ኣርሴማ ኣስመሮም መልክዕ ጸብጻብ ዘዳለቶ ትሕዝቶ ቀጺሉ ይቐርብ። እቶም ወረቐት ስርሖም ዘረከቡ ኣምባሳደራት ናይ ፌደሬሽን ሩስያ፣ ቱርኪ፣ ደቡብ ሱዳን፣ ዖማን፣ ታይላንድ፣ ማውሪታንያ፣ ናይጄርያ፣ ፊሊፒንስ፣ ናሚብያ፣ ከምኡውን ጃፓን እዮም። እቶም ኣምባሳደራት ምስ ፕረዚደንት ኢሳያስ ኣብ ዝገበርዎ ርክብ፣ ብዛዕባ ክልተኣዊ ዝምድናታት፣ ዞባውን ዓለማውን ጉዳያትን ምዕባለታትን፣ ሽርክነታዊ ምትሕግጋዝ ክግበረሎም ዝኽእል ዓውድታትን ጽላታትን፣ ከምኡውን ኩሉ መዳያዊ ኩነታት ሃገሮም ምስናይ ብድሆታቱን ዕድላቱን ድሕሪ ምዝርራብ፣ መንግስቲ ኤርትራ ለበዳ ኮቪድ-19 ንምክልኻል ንዝወሰዶ ስጉምትታት ንኢዶም። ፕረዚደንት ኢሳያስን ኣምባሳደር ፈደረሽን ሩስያ ኢጎር ሞዝጎን ብተወሳኺ፣ ኣብ ምምዕባል ክልተኣዊ ዝምድና ብሓፈሻ፣ ኣብ ጽላት ሕርሻ ድማ ብፍላይ ድሕሪ ምዝርራብ፣ ኣብዚ ሃገራት ምዕራብ እናተዳኸማ ዝመጻሉ ዘለዋ መድረኽ፣ ሩስያ ንቁጠባዊ ለውጢ ዝያዳ ክትደፍኣሉን ንዓለም ክትመርሕን፣ ኤርትራ ድማ ኣብ ቁጠባውን ፖለቲካውን መዳያት ክትተሓጋገዝ ኣብ ዘኽእል መዳያት ዘትዮም። ምስ ኣምባሳደር ታይላንድ ፑታፖርን ኢውቶክሳን ኣብ ዝተገብረ ርክብ ፕረዚደንት ኢሳያስ፣ ነቲ ክልተኣዊ ዝምድና ኣብ ምምዕባል ጽላታት ቱሪዝም፣ ሃብቲ ዓሳን ሕርሻን፣ ብቐንዱ ኣብ ምትእትታው ዘመናዊ ቴክኖሎጂን ምምዕባል ዓቕሚ ሰብን ብዝግበር ምትሕብባር ብዝለዓለ ክስርሓሉ ጸዊዑ። ኣምባሳደር ጃፓን ኦካኒዋ ኬን ድማ፣ ውድብ ቁጠባዊ ዝምድና ኣፍሪቃን ጃፓንን ማለት ቲካድ ኣብ ቱኒዝያ ኣብ ዘካይዶ ሻምናይ ዋዕላ ንክሳተፉ ንፕረዚደንት ኢሳያስን ንሚኒስተር ጉዳያት ወጻኢ ኣቶ ዑስማን ሳልሕን ዕድመ ኣብ ዘቕረበሉ፣ ፕረዚደንት ኢሳያስ ቲካድ በጺሕዎ ዘሎ ደረጃን ዝገደፎ ኣሰራትን ገምጋም ክካየደሉ፣ ውድብ ሓድነት ኣፍሪቃ ድማ ተራ ክህልዎ ከም ዝግባእ ገሊጹ። ፕረዚደንት ኢሳያስ ምስ ኣምባሳደር ዖማን ሳልሕ ቢን ሱለይማን ኣብ ዝገበሮ ዘተ፣ ርግኣት የመን ነዚ ዞባ መሰረታዊ ጉዳይ ስለ ዝኾነ፣ ዖማን ምስ ዘለዋ ርጉእ ኩነታት ኣብቲ ጉዳይ ግቡእ ተራኣ ክትጻወት ብምዝኽኻር፣ ኤርትራ ከም እትተሓጋገዛ ኣነጺሩ። ምስ ኣምባሳደር ማውሪታንያ ስዒድ መሓመድ ኣብ ዝተገብረ ርክብ ድማ፣ ንታሪኻዊ ርክባት ኤርትራን ማውሪታንያን ዝጠቐሰ ፕረዚደንት ኢሳያስ፣ ማውሪታንያ ዝሓሸ ጸጥታዊ ኩነታት ስለ ዘለዋ፣ ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ዕግርግርን ግዳማዊ ምትእትታውን ንምህዳእ ቀላሲ ተራ ክትጻወት ከም ዝግባእ ኣረዲኡ። እቶም ኣምባሳደራት ንኤሪና ኣብ ዝሃብዎ ሓበሬታ፣ ምስ መንግስትን ህዝብን ኤርትራ ክሰርሑ ምብቅዖም ሓጎስ ከም ዝስምዖም ብምጥቃስ፣ ኣብ ኤርትራ ኣብ ዝጸንሕሉ እዋን ንምምዕባል ክልተኣዊ ዝምድናን ሽርክነታዊ ምትሕግጋዝን ኣብ ኩሉ መዳያት ከም ዝሰርሑ ኣረጋጊጾም። ኣምባሳደር ኢጎር ሞዝጎ ኣብ ወርሒ ሚያዝያ 2022 ሚኒስተር ዑስማን ሳልሕን ሚኒስተር ሰርጌ ላቭሮቭን ኣብ ሞስኮ ኣብ ዘካየድዎ ርክብ፣ ኣብ ምምዕባል ቁጠባን ባህላዊ ዝምድናታትን ስምምዓት ከም እተገብረን ናይ ምትሕግጋዝ ንድፊ ከም እተዳለወን ብምጥቃስ፣ ዝያዳ ንምድርዑ ብዙሕ ስራሕ ከም ዘድሊ ሓቢሩ። ኤርትራ ኣብ ግዜ ቃልስና ዝገበረትልና ሓገዝ ከቶ ኣይንርስዖን ኢና ዝበለት ኣምባሳደር ሪፓብሊክ ደቡብ ሱዳን ሚሲስ ሜሪ ፍራንሰስ ባቦዶ፣ ን10 ዓመታት ዝቐጸለ ዝምድና ክልቲኤን ሃገራት ናብ ሓድሽ ምዕራፍ ንምስግጋሩ፣ ኣብ መዳያት ቁጠባ፣ ትምህርቲ፣ ቴክኖሎጂን ካልእን ብሓባር ንምስራሕ ከም እትጽዕር ኣረዲኣ። እቶም ካልኦት ኣምባሳደራት ብወገኖም፣ ኣብ ምምዕባል ዝምድናታት ንግዲ፣ ቁጠባ፣ ምምዕባል ዓቕሚ ሰብን ካልእን ምስ መንግስቲ ኤርትራ ብቐረባ ንምስራሕ ንዘሎ ድሌት ኣረጋጊጾም። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ዓዲ ቀይሕ ብርሰት ኣግራብ ንኽግታእ ኣብ ዕቃበ ዘሎ ንቕሓት ክብርኽ መተሓሳሰቢ ቀሪቡ። እቲ ዕማም ዓቢን ንኹሉ ዝምልከትን ስለ ዝኾነ፣ በብከባቢኡ ዝረአ ተደጋጋሚ ምቑራጽ ኣግራብ ደው ንኽብል ነፍሲ ወከፍ ዜጋ ተሳትፎ ከዕዝዝ ሓላፊ ምቁጽጻር ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ኣብርሃም ሓጎስ ኣተሓሳሲቡ። ካብ ንኡስ ዞባ ፎሮ፣ ዞባ ሰሜናዊ ቀይሕ ባሕሪ ተቖሪጹ ብሕቡእ ንመሸጣ ናብ ከተማ ዓዲ ቀይሕ ክኣቱ ዝፈተነ ልዕሊ 300 መሸማዕ ፈሓምን ዕንጸይትን ከም እተተሓዘ ዝሓበረ ኣቶ ኣብርሃም፣ ውህደት ክልቲኡ ምምሕዳራት ንኡስ ዞባ ክሕይል ኣዘኻኺሩ። ኣብ ንኡስ ዞባ ዓዲ ቀይሕ ብምብራስ ኣግራብ ዝፍለጣ ምምሕዳራት ከባቢ ደሚዕና፣ ጋር ባናባ፣ ሕረት፣ እምባኾኻትን ዓዲ ኳንታን ምዃነን ጠቒሱ ድማ፣ ኣብዚ ዘይሕጋዊ ንጥፈት ዝተዋፈሩ ካብ ተግባራቶም ክቑጠቡ፣ ከምኡ እውን ሓለዋ ኣግራብ ክምድቡ ተላብዩ። ኣቶ ኣብርሃም ሓጎስ ኣብ መወዳእታ፣ ኣግራብ ምስ በረሰ ዘይኮነ ከሎ ጌና ምክትታል ክግበረሉ ብምዝኻር፣ ኣመሓደርቲ ከባቢ፣ ኣነባበርቲ ዓድን ህዝብን ዕቱብ ምቁጽጻር ከካይዱን ንገበነኛታት ከቃልዑን ተማሕጺኑ። ኣብ ዝተፈላለያ ከተማታት ዓባይ ብሪጣንያ፣ ፈረንሳን ቤልጁምን ዝነብሩ ዜጋታት ሰማእታቶም ብዓሚቕ ሓበን ዘኪሮም። ከካብ ቦትኡ ንዝበጽሓና ዜናዊ ጸብጻብ ዳናይት ገብረህይወት። ኣብ ዓባይ ብሪጣንያ ከተማታት ለንደን፣ ማንቸስተር፣ ብርሚንግሃም፣ ኮቨንትሪ፣ ሊድስ፣ ሼፊልድ፣ ካርዲፍ፣ ሌስተር፣ ሚድልስብሮው፣ ግላስጎ፣ ዊክፊልድ፣ ኖቲንግሃም፣ ሊቨርፑልን ኒውካስትልን ዝነብሩ ኤርትራውያን 20 ሰነ መዓልቲ ሰማእታት ኤርትራ ብሓበን ዘኪሮም። ብሶኒ 20 ሰነ ኣብ ለንደን ኬኒንግተን ፓርክ ኣብ ዝተኻየደ ናይ ዝኽሪ ስነ ስርዓት፣ ኣባላት ኤምባሲ ኤርትራ ኣብ ዓባይ ብሪጣንያን ኣየርላንድን፣ መራሕቲ ሃይማኖት፣ ዓበይቲ ዓድን ዕዱማት ኣጋይሽን ኣብ ዝተረኽብሉ፣ ብኣሽሓት ዝቑጸሩ ዜጋታት ቀንዴል ብምብራህ ብሰልፊ ባንዴራ እናተመርሑ ናይ እግሪ ጉዕዞ ብምክያድ ኣብ ልዕሊ ሰማእታቶም ዘለዎም ልዑል ክብሪ ገሊጾም። እቲ መደብ ንትርጉም መስዋእትን መስዋእትነትን ብዘንጸባርቕ ባህላውን ስነ-ጥበባውን መሰናድኦታት ዝተሰነየ እዩ ነይሩ። ኣብ መወዳእታ ተሳተፍቲ ንመሰሰኒ ማዕከን ሕድሪ ሰማእታት ዝኸውን 16,504 ፓውንድ ከም ዝወፈዩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ፈረንሳ ከተማታት ፓሪስ፣ ናንት፣ ረን፣ ኣንዥ፣ ሊዮንን ሊንን ዝነብሩ ዜጋታት እውን ኣብ ዝወደብዎ ተመሳሳሊ ናይ ዝኽሪ መደባት ቃሎም ንትግባረ ሕድሪ ሰማእታት ኣሐዲሶም። ንኽብርቶም ናጽነታ ምምጻእን ልኡላውነታ ምዕቃብን ዝተበጀዉ ሰማእታት ድማ ጸሎተ ፍትሓት ኣካይዶም። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ብራስለስ ቤልጁም ሽምዓ ብምውላዕ ኣብ ዘካየድዎ ናይ ዝኽሪ ስነ ስርዓት፣ ንምስሳን ማዕከን ሕድሪ ሰማእታት 500 ዩሮ ኣበርኪቶም። ብኻልእ ወገን፣ ኣብ ሲንሲናቲ ኦሃዮ ከምኡውን ኣዊል ደቡብ ሱዳን ዝነብሩ ኤርትራውያን ብተመሳሳሊ ሰማእታቶም ብልዑል ሓበን ዘኪሮም። ተቐማጦ ኣዊል ብተወሳኺ፣ ንመሰሰኒ ማዕከን ሕድሪ ሰማእታት 3,000 ዶላር ወፍዮም። ናብ ዕለታዊ ጸብጻብ መልከፍቲ ኮቪድ-19 ምስ ንሰግር፣ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኡ ጎዳይፍ ዝኾነ ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቡ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9,787 በጺሑ ኣሎ። 9,669 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 13 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 23 ሰነ 2022። ኣብ ንኡስ ዞባ ሽዕብ ከምኡ እውን ደንጎሎ ላዕላይን ታሕታይን ንኡስ ዞባ ጊንዳዕ ንጽጉማት ስድራ ስዋት ዓይነታውን ገንዘባውን ደገፍ ተገይሩ። ብመሰረት ዝበጽሓና ሓበሬታ፣ ኣብ ንኡስ ዞባ ሽዕብ ዝነጥፉ ሰራሕተኛታት መንግስቲ ዘዋጽእዎ 30,000 ናቕፋ ንዝተለለየ ሓሙሽተ ጽጉማት ስድራ ስዋት ክመቓራሕ እንከሎ፣ ኣብ ወጻኢ ዝቕመጥ ኣቶ ኣማን ዓንዱ ን24 ስድራ ስዋት ንነፍሲ ወከፈን ብጻሕ ውጽዓት ኣገልግሎት መብራህቲ ዝህብ ናውቲ ወፍዩ። ኣመሓዳርቲ ንኡስ ዞባ ኣቶ ኣቡበከር ኢብራሂም ኣብ ዘስምዖ ቃል፣ ነቲ ደገፍ ንዝገበሩ ወገናት ድሕሪ ምስጋን፣ ምእላይ ስድራ ስዋት ሓላፍነት ናይ ነፍሲ ወከፍ ዜጋ ከም ዝኾነ ዘኻኺሩ። ነበርቲ ምምሕዳራት ከባቢ ደንጎሎ ላዕላይን ታሕታይን ድማ ን33 ጽጉማት ስድራ ስዋት 6 ኩንታል እኽሊ ሓገዝ ከበርክቱ እንከለዉ፣ ኣብ ግራውቲ ሸውዓተ ስድራ ስዋት ወፈራ ምጅራፍ ኣካይዶም። እዚ ከምዚ ኢሉ እንከሎ፣ ሰራሕተኛታት ኮርፖሬሽን ጥሪትን ዘራእትን ጨንፈር ጋሕቴላይ ኣብ ቀጽሪ መደበር ጥዕና ጋሕቴላይ ፈልስታት ክተኽሉ ከለዉ፣ ነበርቲ ጋሕቴላይን ኩባንያ ሓፈሻዊ ህንጸት ልምዓትን ቀይሕ ባሕርን ድማ ብማሽነሪ ዝተደገፈ ወፈራ ጽሬትን ምትካል ኣግራብን ዘጠቓለለ ንጥፈታት ዓሚሞም። ኣብ ንኡስ ዞባ ሓጋዝ እውን ኣባላት ቤት ጽሕፈት ጥዕና፣ ሕርሻ፣ ምምሕዳር ንኡስ ዞባን ከተማን ከምኡ እውን መንእሰያት ሰራሕተኛታት ትካላት መንግስቲ፣ ኣባላት ፖሊስ፣ ኣባላት ማሕበር ምትሕግጋዝ ተጋደልቲ ካብ 9 ክሳብ 19 ሰነ ኣብ ቀጽሪ ፓርክ ሰማእታት ማእቶታዊ ንጥፈታት ኣሰላሲሎም። ኣብ ንኡስ ዞባ ከርከበትን ምምሕዳር ከባቢ ዓሊ ግድርን ድማ ህዝብን ሰራሕተኛታት መንግስትን ኣብ መካነ መቓብር ሓርበኛታት ንፈልሲ ዝኸውን ጎዳጉዲ ምኹዓት፣ ምኹስኳስ ኣግራብ፣ ምስታይ ማይን ከባብያዊ ጽሬትን ዘጠቓልል ንጥፈታት ኣካይዶም። ዝስዕብ ሃገራዊ ዜናታት እዩ። ክቡራት ተዓዘብቲ፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ኤሪ ቲቪ ኢኹም ትከታተሉ ዘለኹም። ክቡራት ተዓዘብቲ፣ ዜናዊ መሰናዶ እናቐጸለ እዩ። ዜና ወጻኢ። ኣህጉራዊ ወኪል ጸዓት ሩስያ ነቲ ናብ ሃገራት ኤውሮጳ ክትልእኾ ዝጸንሐት ጸዓት ሙሉእ ብሙሉእ ከተቋርጾ ስለ እትኽእል፣ ኣብታ ኣህጉር ኣጋጢሙ ዘሎ ሕጽረት መሊሱ ከይኸርር ከም ዘስግእ ገሊጹ። ሃገራት ኤውሮጳ ከጋጥመን ዝኽእል ሕጽረት ንምፍዋስ ኣቐዲመን ካልእ ኣማራጺታት ከናድያ ከም ዝግባእ እዩ እቲ ኣህጉራዊ ወኪል ጸዊዑ ዘሎ። ሃገራት ምዕራብ ንኲናት ዩክሬን ኣሳቢበን ኣብ ልዕሊ ሩስያ ድሕሪ ዘጽደቖ እገዳታት፣ ሩስያ ከም መልሰ ግብሪ ናይቲ ስጉምቲ ናብተን ሃገራት ክትልእኾ ንዝጸንሐት ነዳድን ባህርያዊ ጋዝን ክትድርቶ ከም ዝጀመረት ይፍለጥ። ከም ሳዕቤኑ ኣብ ሓያሎ ሃገራት ኤውሮጳን ኣሜሪካን ሕጽረት ነዳዲ ኣጋጢሙ ከም ዘሎ ጸብጻባት የረድኡ። ሃገራት ኤውሮጳ ነቲ ሕጽረት ንምቅላል ጻዕርታት ከካይዳ ጀሚረን እኳ እንተለዋ፣ እንተኾነ ዛጊድ ዝጥቀስ ፍታሕ ከምጽእ ከም ዘይከኣለ ይግለጽ። ፕረዚደንት ቭላድሚር ፑቲን፣ ሃገራት ኤውሮጳ ካብ ሰደድ ጸዓት ሩስያ ክናገፋ ቀሊል ከም ዘይከውን ኣብ ዝሓለፈ ቀረባ መዓልታት ኣብ ዝሃቦ መግለጺ ምሕባሩ ይዝከር። መንግስቲ ኤኳዶር ህዝባዊ ናዕቢ ንምግታእ ኣብ ሰለስተ ኣውራጃታት ሃገሩ ዝኣወጆ ህጹጽ ናይ እዋን ሓደጋ ድንጋገ ናብ ካልኦት ተወሰኽቲ ሰለስተ ኣውራጃታት ከም ዘስፍሖ ኣፍሊጡ። እቲ መንግስቲ ነቲ ስጉምቲ ዝወሰደ፣ እቲ ናዕብን ዕግርግርን ብዝሰፍሐ መልክዑ ከም ዝቐጸለ ብምሕባር እዩ። በዚ ድማ ርእሰ ከተማ ኪቶ ኣብ እትርከበን ሽዱሽተ ዓበይቲ ኣውራጃታት ጽኑዕ ኣዋጅ ተወሲኑ ከም ዘሎ መንግስቲ ኤኳዶር ኣፍሊጡ ኣሎ። ኣብዚ ሎሚ 23 ሰነ 10ይ መዓልቱ ኣቑጺሩ ዘሎ ዕግርግር ኣማኢት ሰልፈኛታት፣ ኣባላት ጸጥታን ከም ዝቖሰሉን ብዙሓት ካልኦት ድማ ኣብ ትሕቲ ቀይዲ ከም ዝኣተዉን እዮም ጸብጻባት ዘረድኡ። ሰልፈኛታት መንግስቲ ናህሪ ዋጋ መሰረታውያን ጠለባት ህይወት ከህድእ ብምጽዋዕ እዮም ነቲ ሰልፊ ዘካይዱ ዘለዉ። ብሰንኪ እቲ ህዝባዊ ናዕቢ ዳርጋ ብምሉእ ማሕበረ ቁጠባዊ ንጥፈታት ዓበይቲ ከተማታት ኤኳዶር ኣቋሪጹ ከም ዘሎ እዩ ዝጥቀስ። ፕረዚደንት ኤኳዶር ጀለሪሞ ላሶ ሰልፈኛታት ጠለባቶም ብሰላማዊ መገዲ ክሓቱ ጸዊዑ ኣሎ። ኣባል ሃገራት ብብሪክስ ዝፍለጥ ንብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝሓቆፍ ውድብ ኩሉ መዳያዊ ዝምድነን ብምድንፋዕ ማዕቢሉ ንዘሎ ዓቃባውን ውልቃውነትን ዘቕድም ኣህጉራዊ ኣተሓሳስባ ንምግጣም ክሰርሓ ተሰማሚዐን። እተን ሃገራት ኣብዚ ስምምዕ እዚ ዝበጽሓ ብምኽንያት እቲ ሎሚ 23 ሰነ ብማንዛ ኣብ ቻይና ዝኽፈት መበል 14 ዓመታዊ ዋዕላ መራሕቲ ኣባል ሃገራት ትማሊ 22 ሰነ ኣብ ዝተኻየደ ርክባት ሚኒስተራት ጉዳይ ወጻእን ዋዕላ ንግዳዊ ሽርክነት ኣባል ሃገራትን እዩ። ፕረዚደንት ሺ ጂንፒንግ ንተሳተፍቲ ክልቲኡ ርክባት ኣብ ዘስምዖ ቃል፣ ማዕቢሉ ንዘሎ ዓቃባውን ንውልቃዊ ረብሓታት ዘቕድምን ኣህጉራዊ ዝምድናታት ንምቕላስ፣ ከምኡ እውን ክፉትነትን ዓውሎማነትን ንምሕያል ክስራሕ ምዃኑ ብምግላጽ፣ ኣባል ሃገራት ኣብ ፖለቲካዊ፣ ጸጥታዊ፣ ቁጠባዊ፣ ጥዕናውን ካልእ ጽላታትን ምትሕብባረን ከም ዘዕዝዛ ሓቢሩ። ብዘይካዚ ኣባል ሃገራት ኣብ ኣህጉራውን ዞባውን ጉዳያት ዘለወን ተሳትፎ ከምኡ እውን ኣብ ምርግጋጽ ኣህጉራዊ ሰላምን ርግኣትን ዝገብርኦ ምትሕብባር ንኸዕብያ ክስራሕ ፕረዚደንት ፒንግ ጸዊዑ። ኣባል ሃገራት ብሪክስ ነቲ ሃገራት ምዕራብ ብጉዳይ ኲናት ዩክሬን ኣብ ልዕሊ ሩስያ ዝወሰንኦ እገዳታት ከም ዘይተንጸበርኦ፣ ይቕሬታ፣ ከም ዘይተጸንበርኦ ይፍለጥ። ብሪክስ ኣብ 2006 ድሕሪ ምምስራቱ ቅልጡፍ ቁጠባዊ ዕቤት የመዝግብ ከም ዘሎ እዩ ዝሕበር። እቲ ውድብ ኣብ 2050 ንቁጠባ ዓለም ክዕብልሎ ተኽእሎ ከም ዘሎ ክኢላታት ናይቲ ዓውዲ ግምታቶም ክህቡ ጸኒሖም ኣለዉ። ኣብ ሓድሽ ኣህጉራዊ ስምምዕ ንምርግጋጽ ዕቃበ ባህርያውን ሃብትን ህይወታዊ ብዙሕነትን ንምብጻሕ ዝዓለመ ብውድብ ሕቡራት ሃገራት ዝተወደበ ዋዕላ ካብ ትማሊ 22 ሰነ ኣብ ከተማ ናይሮቢ ኬንያ ይቃናዕ ኣሎ። ኣብዚ ኣህጉራዊ ዋዕላ ብልዑል መጠን ኣንቆልቂሉ ዘሎ ባህርያዊ ሃብትን ህይወታዊ ብዙሕነትን ንምስሳን ሃገራት ካብ መሬታውን ማያውን ግዝኣተን 30 ሚእታዊት ብምሕዛእ ዝኾነ ንጥፈታት ከየካየደሉ ክኽልክላ ዝብል እማመ ከም ዝቐረበ ተሓቢሩ። ውድብ ሕቡራት ሃገራት ነዚ ጻውዒት እዚ ዘቕርብ ዘሎ ልዕሊ 1 ሚልዮን ዓሌታት ህይወታውያን ሓደጋ ምጽናት ኣንጸላልይዎን ከም ዘሎ ሓድሽ ዝተኻየደ መጽናዕቲ ከም ዘረጋገጸ ኣብ ዝገለጸሉ ዘሎ እዋን እዩ። 17 ሚእታዊት ካብ ድሩቕ ክፋል ዓለምን 7 ሚእታዊት ካብ ማያትን ጥራይ ካብ ዝኾነ ንጥፈታት ዝተሓዘ ምዃኑ ጸብጻባት የነጽሩ። እቲ እማመ ብተሳተፍቲ ናይቲ ዋዕላ ተቐባልነት ምስ ዝረክብ፣ ዝመጽእ ታሕሳስ ኣብ ከተማ ሞንትሪያል ካናዳ ክቃናዕ ተወጢኑ ኣብ ዘሎ ኣህጉራዊ ክሊማዊ ዋዕላ ብኣባል ሃገራት ንኽጸድቕ ድምጺ ክወሃበሉ ምዃኑ እዩ ተገሊጹ ዘሎ። ውድብ ሕቡራት ሃገራት ዕቃበ ባህርያዊ ብዙሕነት ንምርግጋጽ ዓመታዊ ካብ ዘድሊ ናይ 700 ቢልዮን ዶላር ባጀት፣ ሃብታማት ሃገራት ብውሕዱ ነቲ 60 ቢልዮን ዶላር ክሽፍንኦ እዩ ዝጽውዕ ዘሎ። ሓያሎ ሃገራት ምውሳኽ ዓለማዊ ሙቐት ዝጠንቁ ክሊማዊ ነውጽን ንሱ ዘውርዶ ዘሎ ዕንወትን ንምክልኻል፣ መጠን ትፋእ በከልቲ ጋዛት ንምጉዳል ዝኣተውኦ መብጽዓታት ንምትግባር ዝወሰድኦ ስጉምቲ ዛጊድ ስማዊ ምዃኑ እዩ ዝግለጽ። ክሊማዊ ነውጺ ዝጠንቁ ባህርያዊ ሓደጋታት ዘስዕቦ ዕንወት እናዛየደ ይመጽእ ከም ዘሎ እዩ ዝሕበር። ንሎሚ ምሸት ዝተዳለወ ዜናዊ መሰናዶ ንምዝዛም ኣርእስታት ዜና ክደግመልኩም። ፕሬዚደንት ኢሳያስ ኣፈወርቂ ወረቐት ስራሕ 10 ኣምባሳደራት ተቐቢሉ። ኣብ ንኡስ ዞባ ዓዲ ቀይሕ ዕቃበ ኣግራብ ብዝለዓለ ክስርሓሉ መተሓሳሰቢ ቀሪቡ። ኣብ ብሪጣንያ፣ ፈረንሳን ቤልጁምን ዝነብሩ ዜጋታት ሰማእታቶም ብዓሚቕ ሓበን ዘኪሮም። ኣብ ዜናታት ወጻኢ፣ ሩስያ ነቲ ናብ ሃገራት ኤውሮጳ ክትልእኾ ዝጸንሐት ጸዓት ሙሉእ ብሙሉእ ከተቋርጾ ከም እትኽእል ኣህጉራዊ ወኪል ጸዓት ኣሚቱ። መንግስቲ ኤኳዶር ህዝባዊ ናዕቢ ንምግታእ ዝኣወጆ ህጹጽ ናይ እዋን ሓደጋ ድንጋገ ኣስፊሕዎ። ኣባል ሃገራት ብሪክስ ዓቃባውን ውልቃውነትን ዘቐድምን ኣህጉራዊ ኣተሓሳስባ ንምጥቃም ክሰርሓ ተሰማሚዐን። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ተኸታታሊት ፊልም ማይ ጮሎ መበል 128 ክፋል ስዒባ ትቕርብ እያ። ብወገነይ ግን ሰላም።